بسم سلاسي بسم أب وولد ومنفس قدوس أحد أملاك آمين. أوريت زفترت معرف 27 يسحق نياقوب كم زبارخو كونه دما يسحق أريقو وعينتو سلقلق إلن مرأي مسانا نئساو نتي عاوي ودو تسويعو أتا ودي بلو نسخا نيخو بلو شعو نسو نهو حجي أريقا إيه معالت موتي دما أيفلت إنيه حجي بجاخا مسارياخا قلدباخان كستخان وسدمو نمرور وفيركا هادينكا أمزعلي كيموتكو نفسي مأنتي كتمرقكاس أنا زفوتو طعم بالعيك بلع سريحكا أمزعلي بلم ربكاكا يسحاق نودو إيساو كزاربو كلو سمعت إيساو دما هادينو كمسئنا بمرورك وفره ربكاكا نودا ياقوب كمزي إلا تزاربتو إنه أبو خان حوكا إيساو بلعي قدمي موتي قدمي جزاوهير كمرقكاس هادينكا طعم بالعي جيركا أمزعلي إلو كزاربو سمعي اللخو حجي دما ودي كمتي أنا زكا قالي سمع نابتن مغاسة كيدكا كاو كلتا صبوات محسي أمزعلي أنا كأن أتاتن كمتي أبوها زفتو طعم بالعي جيرك سرحلو إيه بلتو نسو دما بلعو قدم موتو مأنتي كمرقكاس نبوها كتأتولو ياقوبكا نديو ربكا انو حاوي إيساو تصبار سوائيو أنا قنالو موت سوائيه منالبات أبوين تدهسسنس أو قدميو كم تبارك يكون أب لعليكا مرقم إيمتس انبار مرقاس أيكونن بلا أديو دما ودي مرقم كاس آباي يبصح قالي قدا سمع كيدكا أمزعلي بلتو كايدو دما وسدن نديوون أمزعلا أديوكا أبو زفتو طعم بالعي أودالوت ربكا دما اتي مساء أبيت زنبره صبو كداونتي إيساو اتي عبي ودا وسيدا ياقوب نتين اشتو ودا كدنتو أب أعداون أبتي لموز كسادون دما قربت اتن محسي تمتمتلو اتي طعم بالعن اتي زسن كتتو انجيران جيرا نودا ياقوب أويدو هابتو نسكا ناب أبو أتيو أبوي بلو سدما اني خودي مني خانس خابله ياقوب كا نبو أنا إيساو بخورخاية كمتي زبالكان نجيري على أمو نفسخا منتي كتمرقنس تنسيخا كوتا كفبل كابزي هادني دما بلع بلو يسحق كان ودو كمي إلكا كندزي بقلطف رخبكا ودي بلو سدما اجزابهير أملاخكا أو كدمي أقابا جيبولي بلو يسحق كان ياقوب ودي بحكي نسخا ودي إيساو انتخونكا وإنت زي كونكا كرمس سكاس قرب بلو ياقوب دما ناب أبو يسحق قربه أرمسيسو كا دمسس دمسي ياقوب يو آداو جنا آداو إيساو بلن نس دما آداو كم آداو إيساو حاو سوغارات نبرامو آيلليون مرقوكا بحق دو نسخة ودي إساو إخا دما بلو سكا أنا إيه بلا نفسي مأنتي كتمرقكاس كابتي هادن ودي كبلع أغربالي دما بلا أغربالو بلع دما وينون هابو أمو ستين أبو يساق دما ودي قريبكا سمعني بلو قريبو سمعو تناخدانو أتانيو كا كمزي إلو مرغو إنهو معزا ودي كم معزاتا إجزابهير زبارخا قراتيو أملاخ كاو أولي سماين كاب سبحي مدرن بزوح سرناين وينين يهابكا هزبتات يجزوخا هزبتات دما يسجدولكا قويتا أحواتكا كون دك إنو خادما يسجدولكا زرقمكا رقون زمرقكا دما مرقو يخون كونكا يسحاق ني ياقوب مرقاو مسودئ ياقوب دما كاب قدمي أبو يسحاق بو وص مسبله إيساو حوكا كاب هادن أتوا نسوون طعم بالعي أداليو نابي أبو أمصو نبو دما أبي نفسخا مأنتي كتمرقنس
እንተንስእ እሞ ካብቲ ሃድን ወድኻ ብላዕ በሎ። ኣቦኡ ይስሐቅ ከዓ ንስኻ መን ኢኻ በሎ። ንሱ ድማ ኣነ ኤሳው ብኹሪ ወድኻ እየ በለ። ሽዑ ይስሐቅ ኣዝዩ ብርቱዕ ስምባደ ሰንበደ እሞ እቲ ሃዲኑስ ህዱን ዘምፅኣለይ ኣነ ከዓ ገና ንስኻ ከይመፃኻ ካብ ኩሉ በሊዐ ዝመረቕክዎ ደኣ መን እዩ? ምሩቕ ድማ ክኸውን እዩ በለ። ኤሳው ዘረባ ኣቦኡ ምስ ሰምዐ ኣዝዩ ዓው ኢሉ መሪር ጋዓር ጋዓረ። ነቦኡ ከዓ ኣቦየ ንኣይ ድማ መርቐኒ በሎ። እሱ ድማ ንምርቓኻስ ሓውካ ብተንኮል መፂኡ ወሲድዎ በለ። ኤሳው ከዓ 2 ሳዕ ጠቢሩኒ ብኹርናይ ወሰደ፣ ሕጂ ከዓ እንሆ ምርቓይ ወሰደ። ስሙ ዶ ግዳ ያዕቆብ ኣይኮነን? ንኣይከ ምርቓዶ ኣየትረፍካለይን ኢኻ ድማ በሎ። ይስሐቅ ከዓ መሊሱ ንኤሳው እንሆ ጎይታኻ ገበርክዎ፣ ኩሎም ኣሕዋቱ ከዓ ግዙኣቱ ክኾኑ ሃብክዎ፣ ብስርናይን ወይንን ከዓ ኣፀገኽዎ። ሕጂ እሞ ወደይ ንኣኻ እንታይ ክገብረልካ እየ በሎ። ኤሳው ድማ ነቦኡ ኣቦየ ሓንቲ ምርቓ ጥራይ ዶ ኮይና ዘላትካ? ኣቦየ ንኣይ ድማ መርቐኒ ደኣ በሎ። ኤሳው ከዓ ዓው ኢሉ በኸየ። ይስሐቅ ኣቦኡ ድማ መሊሱ በሎ እንሆ ንብረትካ ብስብሒ ምድርን ብናይ ላዕሊ ኣውሊ ሰማይን ክኸውን እዩ። ብሰይፍኻ ክትምገብ ንሓውካ ድማ ክትግዛእ ኢኻ ክኸውን ከዓ እዩ። ኮለል ምስ በልካ ኣርዑቱ ካብ ክሳድካ ክትሰብር ኢኻ። ኤሳው ድማ ብዛዕባ እቲ ኣቦኡ ዝሃቦ ምርቓ ንያዕቆብ ፀልኦ። ኤሳው ከዓ ብልቡ ነቦይ እንሓዝነሉ ቅንያት ቀሪቡ እዩ እሞ ሽዑ ንያዕቆብ ሓወይ ክቐትሎ እየ በለ። ንርብቃ ድማ ዘረባ ኤሳው ዓብይ ወዳ ነገርዋ። ነቲ ንእሽቶ ወዳ ያዕቆብ ከዓ ልኢኻ ፀዊዓ እንሆ ኤሳው ሓውካ በኣኻ ክድበስ ኢሉ ክቐትለካ ይደሊ ኣሎ። ሕጂ ከዓ ወደይ ቃለይ ስማዕ፣ ተንስእ እሞ ናብ ሓወይ ላባን ናብ ካራን ህደም። ነድሪ ሓውካ ክሳዕ ዝምለስ ኩራ ሓውካ ካባኻ ተመሊሱ፣ እቲ ዝገበርካዮ ድማ ክሳዕ ዝርስዖ ገለ መዓልትታት ምስኡ ተቐመጥ። ሽዑ ልኢኸ ካብኡ ከምፃእካ እየ። ስለምንታይ ንክልቴኹም ብሓንቲ መዓልቲ ዝስእነኩም በለቶ። ርብቃ ከዓ ንይስሐቅ ብምኽንያት ኣዋልድ ሄት ህይወተይ ደኸመት፣ ያዕቆብ ድማ ካብ ወኣዋልድ ሄት ካብ ኣዋልድ እዛ ሃገር እዚኣ ከምዚኣተን ዘመሰለት ሰበይቲ ዘእቱ እንተኾይኑ ኸ ስለምንታይ ኣነ ብሂወት እነብር በለቶ። ምዕራፍ 28 ሽዑ ይስሐቅን ንያዕቆብ ፀዊዑ መረቆ። ከምዚ ኢሉ ድማ ኣዘዞ፣ ካብ ኣዋልድ ከነኣን ሰበይቲ ኣይትእቱ። እንተንሲእኻ ናብ ጳዳን ኣራም ናብ እንዳ ኣባ ሓጎኻ ቤትኤል ኪድ እሞ ካብኡ ከዓ ካብ ኣዋልድ ኣኮኻ ላባን ሰበይቲ ኣእቱ። እቲ ኩሉ ዝኽእል ኣምላኽ ድማ ይባርኽካን የፍሪኻን የብዝሕኻን ጭፍራ ህዝብታት እውን ኩን። እዛ ተሰዲድካላ ዘለኻ እግዚኣብሔር ከዓ ንኣብርሃም ዝህቦ ምድሪ ምእንቲ ክትወርሳ ንኣኻን ምሳኻ ድማ ንዘርእኻን በረኸት ኣብርሃም ይሃብካ። ይስሐቅ ከዓ ንያዕቆብ ሰደዶ፣ ንሱ ድማ ናብ ጳዳን ኣራም ናብ ላባን ወዲ ቤትኤል እቲ ሶርያዊ ሓው ርብቃ ኣደ ያዕቆብን ኤሳውን ከደ። ኤሳው ከዓ ይስሐቅ ንያዕቆብ ከም ዝመረቆ እሞ ካብኡ ሰበይቲ ከእቱ ድማ ናብ ጳዳን ኣራም ከም ዝሰደዶ ክምርቆ ከሎ ከዓ ካብ ኣዋልድ ከነኣን ሰበይቲ ኣይተእቱ ኢሉ ከም ዝኣዘዞ ያዕቆብ ድማ ነቦኡን ነዲኡን ሰሚዑ ናብ ጳዳን ኣራም ከም ዝኸደ ምስ ረኣየ፣ ኤሳው ከዓ ኣዋልድ ከነኣን ነቦኡ ይስሐቅ ኣብ ቅድሚ ዓይኑ ከም ዘጓሃዮ ረኣየ። ሽዑ ኤሳው ናብ እስማኤል ከይዱ ኣብ ልዕሊ እተን ኣንስቱ ንመሓላት ጓል እስማኤል ወዲ ኣብርሃም ሓብቲ ነባዮት ሰበይቲ ኣእተወ። ያዕቆብ ከዓ ካብ ብሄር ሸባዕ ወፂኡ ናብ ከራን ኣቢሉ ከደ። ፀሓይ ዓሪባ ነበረት እሞ
ኣብ ሓንቲ ቦታ ምስ በጽሐ ኣብኣ ሓደረ። ካብ ኣእማን እታ ቦታ ወሲዱ ድማ ተተርእስዋ ኣብታ ቦታ ደቀሰ። ሓለመ ከዓ እሞ እንሆ መሳልል ኣብ ምድሪ ደው ኢሉ ርእሱ ድማ ሰማይ ጠንቂሩ እንሆ ከዓ መላእኽቲ ኣምላኽ ይድይቡን ይወርዱን ነበሩ። እንሆ ድማ እግዚአብሔር ኣምላኽ ኣብ ልዕሊኡ ደው ኢሉ በሎ፣ ኣነ እግዚአብሔር ኣምላኽ ኣቦኻ ኣብርሃምን ኣምላኽ ይስሐቅን እየ። እዛ ንስኻ ኣብ ልዕሊኣ ደቂስካላ ዘለኻ ምድሪ ንኣኻን ንዘርእኻን ክህባ እየ። ዘርእኻ ድማ ከም ሓመድ ምድሪ ክኸውን እዩ። ንምዕራብን ንምብራቕን ንሰሜንን ንደቡብን ክትሰፍሕ ኢኻ። ኩሎም ዓሌታት ምድሪ ከዓ ብኣኻን ዘርእኻን ክባረኹ እዮም። እንሆ ከዓ ኣነ ምሳኻ እየ። እቲ ዝበልኩኻ ክሳዕ ዝገብሮ ኣይሓድገካን እየ እሞ ኣብ እትኸዶ ኩሉ ክሕልወካ እየ። ናብዛ ምድሪ እዚኣ ድማ ክመልሰካ እየ። ያዕቆብ ከዓ ካብ ድቃሱ ተበራበረ እሞ ኣነ ደኣ ኣይፈለጥኩን ነይረ እምበር ብሓቂ እግዚአብሔር ኣብዛ ቦታ እዚኣ ኣሎ በለ። ፈሪሁ ድማ እዛ ቦታ እዚኣ ክንደይ ተፍርሕ እያ፣ እዚኣ ቤት ኣምላኽ እያ እምበር ካልእ ኣይኮነትን፣ እዚኣ ከዓ ደገ ሰማይ እያ በለ። ያዕቆብ ድማ ንፅቢሒቱ ኣንጊሁ ተንስአ፣ ነቲ ኣብኣ ተተርእስዋ ዝነበረ እምኒ ወሲዱ ሓወልቲ ክኸውን ኣቆሞ፣ ኣብ ርእሱ ከዓ ዘይቲ ከዓወሉ። ስም እታ ቦታ እቲኣ ከዓ ቤቴኤል ኣውፅኣላ። ቀደም ግና ስም እታ ከተማ ሉዝ ይበሃል ነበረ። ያዕቆብ ድማ ከምዚ ኢሉ መብፅዓ ተመባፅዐ፣ እግዚአብሔር ምሳይ እንተኾነ ኣብዛ ዝኸዳ ዘለኹ መገደይ ከዓ እንተ ሓለወኒ ዝበልዖ እንጀራን ዝኽደኖ ክዳንን ድማ እንተሃበኒ ናብ ቤት ኣቦይ እውን ብደሓን እንተተመለስኩ ሽዑ እግዚአብሔር ኣምላኸይ ይኸውን። እዚ ሓወልቲ ገይረ ኣቂመዮ ዘለኹ እምኒ ከዓ ቤት ኣምላኽ ክኸውን እዩ። ካብ እትህበኒ ዘበለ ኩሉ ድማ ዕሽር ክህበካ እየ። ስለ ቃላቱ ናይ ቃላቱ በዓል ቤት እግዚአብሔር ኣምላኽና ዝኸበረን ዝተመስገነን ይኹን። ዝወደቐ ዝነጠበ ብኣፈ ቅዱሳን ይተኣረመለይ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።